ሰሰን ሰሰን ካብ ህዝቢ ናብ ህዝቢ። ዕጣን ኣለና። ፈውሲ ርእሲ፣ ፈውሲ ፍንጫ፣ ዕጣን እንታይ በሃሊ? ዕጣን ከምዚኣ ገይረ እንዳሸጥኩ ገንዘብ ኣዋህሊለ ንእሽተይ መከፋፈሊ ናይ ዕጣን ድኳን ክኸፍት እየ። ካብኡ ንሳ እናዓበየት እናዓበየት ከይዳ ፋብሪካ ዕጣን ክትኸውን እያ። ሎሚ ካብ ዱባይ ናብዚ ዕጣን ኢምፖርት ክኸውን ኣሎ። ጽባሕ ግን ካብ ቦቢ ዕጣን እዩ ናብ ዱባይ ኤክስፖርት ክኸውን። ብዱባይ ኣቢሉ ኸኣ ሙሉእ ዓለም። ኣቲ ሽኮር፣ እስኪ ዕጣን ኣለኪ። ፈቲንኪ ክትገዝኢ፣ ፈቲንኪ፣ ፈቲንኪ። ጭነው እዮም። ዋ፣ ጭነዊ። ፈቲንኪ ክትገዝኢ፣ ፈቲንኪ። ክሳራ፣ ክሳራ ከይትኣትዊ ኢለ፣ ክሳራ ከይትኣትዊ። ዋ፣ ዋ። ፈቲንኪ፣ ሶሪ፣ ፈቲንኪ። ኣለኪ። ሕራይ። ካብ ዱባይ ዘለኹ፣ ካብ ዱባይ። ቻይና ኣብ ወርሒ ናይ ፈለማ ግዜ ምዃኑ ዝተነገረሉ ሩዝ ተኺላ። ትካል ምርምር ጠፈር ኣሜሪካ ናሳ ድማ ዕፉንን ቱፋሕን ከም ዝዘርእ ነጊሩ ኣሎ። ዋይ ወዲ ገባ፣ ኣንታ ሕጂሲ ናይ ሰብ መሬት ተመንዮምስ ናይ ፈጣሪ መሬት ይወሩ ኣለዉ። ቦቢ ዕጣን ዝብል ዓቢ ታቤላ ዘለዎ ህንጻን ቦቢ ዕጣን ዝተለጠፈ ዓበይቲ ኣይሱዙ መከፋፈሊ መካይንን ካብዚ ዓይነይ ተራእየን እንታ ቅጅል እንካ በላኒ። ኣብ ወርሒ ሩዝ ምትካል ኢልካ እንታይ ኣዲኦም መሬት ተወሒድዎም እዩ ሕጂ እዚኦም ኣብ ወርሒ ሩዝ ዝተኸሉ? እወ፣ ኣንታ እዘን ቻይናን ኣሜሪካን እኮ ነንሕዶም ክበኣሱ ክብሉ ብወርሒ እዛ ወርሒ ዝባና ከውድቑ እያ። እዋይ ማርያም ኣስመሪት ባዕላ ሓልውልና እምበር፣ ካብ በዓል ኣሜሪካ እኮ ስኢልካ ወርሒ ኣይኮነን ጁፒተር ኣባና ከምጽኡ። ዋ፣ ቦቢ፣ ንዓባ ሕልሚ ብዘይ ስራሕ ኣይፍታሕን እዩ። ሽጦ እባ ዕጣንካ። ዕጣን ፈውሲ ርእሲ፣ ፈውሲ ፍንጫ፣ ፈውሲ ኩሉ። ግርማ ቡን፣ ብዘይ ዕጣን ዝስተ ቡን ኣይሰተ። ጸላኢና ስተዮ። ኣታ፣ ኣታ ኣቕምጦ፣ ኣቕምጦ፣ ኣቕምጦ እቲ ሓዊ። እንተ ሓዊ ሒዙ ኣተ፣ እውይ፣ ኣንታ ንዓኻ ቦቡ ዝበለካስ መን እንታ ልክዕ ከልቢ። ውሕውሕ ዘይብል ከልቢ። እውይ። ኣታ፣ ኣንታ ሕጂስ ሕሉፍ ሓሊፍካሲ ሓዊ ገይርካ ክሸይጥ ጀሚርካ? ነዘን እንዳቡ እንዲ ሓዊ ዘዝቐሃመን ከይድካ ተናኽሰለን ዘለኻ? እንታ እንታይ ደኣ ኣበይ ሸጠካ ንዓኻ? ዋታ እቲ ፍንጫኻ ወላ ዲኻ ትዛረበሉ? እቲ ፍንጫኻ ትዛረበሉ ሸትተሉ እስከ ሸትተሉ። እውይ ተኾርሜና ዕጣን ክሸይጥ ጀሚራ እዛ ወዲ። ኣታ ችልጫዕ ከየብለካ። ዋ፣ ኣንታ እንታይ ኢሉ ገብረካ ንዓኻ? ኣንታ ስኻ እኮ ጸኒሕ ኢልካ እኮ ሓደ ኣንቂጽካ ፈውሲ ወጸጋ ኢልካ ክሸጦ ኢኻ። ኣታ እዚ ትሪኦ ዘለኻ ፈጠራውነት እዩ ዝበሃል፣ ፈጠራውነት። ሰብ ካብ ደይፈልጦ ጨና ዝገዝእሲ እንዳሸተተ፣ ሪኢኻ፣ እቲ ሓዊ ጥበብ ሽትት ሃባ፣ ሽትት ሃባ። ፈጠራውነት እዩ ዝበሃል እዚ። ዋይ፣ ተኾርሜን ንዓኻ ዝተላለኹላ መዓስ ከመይ ኣብራኸይ ተሰይረን ወደይ። እዛ ቀዳድ ርእስኻሲ ቀዳድ ቴኖ ድያ ምሂዛ ሕጂ? ስማዕ እንዶ፣ እስኪ ክሓክከ እምበኣር። ኮንዶም ተትሸይስ እንታይ ምገበርካ ማለት እዩ? ኣምፅኦ ናብ ኢለ ዋይ ጥዒመ። ጨማ፣ ያሳሕ። ነግረለይ ከኣ እንታ፣ ባዕለገ፣ ባዕለገ ከኣ ክነግረካ። ባዕ። ግደፈና እስከ ንዓ ሕጂ ቢራ ስተና፣ ቢራ ስተና ኣዝና፣ ዋእ። ንዕ እስከ ሓንቲ ቢራ ኣምፅሉ በጃኺ ኢለኪ። ዕጣን፣ ዕጣን ኢልካ፣ እንታ ንሹ፣ እንታ እቶም ስድራኻ ይስምዑ። ዋይ፣ ዋይ። ኣቤት፣ ኣቤት። ሃባ እስከ በል። እንካ እስከ እታ። በሪኤልካ ኣለኹ። እዛ ዕጣንካ ተኺኸን ከይውዳእ እሞ ድሓር ኣብ ደይ ዕዳኻ ከይትኣቱ ቅለቱና ኢልካ ድሓር ንዓና ከይትብፅብፀና። እወ። ቢራኻ ሰቲኻ ቀልጢፍካ ዕጣንካ ሽጥ። ከማኻ እኮ ሸያጥ ዕጣን ሪኤ ኣይፈልጥን ዓብሸት። ይኣኽለካ ዛርባ፣ ይኣኽለካ፣ ይኣኽለካ። እ? ምናሓስካስ ከይትሓቅቕ። ዓርከይ መዓረይ መልሓሰይ እንታይ ኮይና እያ ትሓቅቕ? ሰባሕ ሰባሕ ትሬን ናይ ጂም ናይ ዘረባ እንዳገበርኩላ መሊሳ ተሪራን ነዊሓን እያ ዘላ መልሓሰይሲ። ገርመኒ። ጽቡቕ ደሞ፣ ነዊሓ ነዊሓ ከም ከራባታ ኣብ ልብኻ ጠልጠል ተበለት። ኣታ ግደፋ እንዶ ወላ ዓንካል ዓንካል ከይትብጻሕ። ክትፈልጥ ከኣ፣ እስኺ ካብ ስራሕ ካብ እንዳዓጣ እንዳኽዎ እንዳፈሓም ክትነጥሪ ከለኺ፣ ኣነ ሰሪሐ፣ ሰሪሐ፣ ሰሪሐ እዛ ሩሩ ሜድያ ፕሮዳክሽን ትካል ከፊተ ኣውቲስታ ክቆጽረኪ እየ ባዕለይ። ናይ መን ኣውቲስታ? ናታ። ዋ! ይገርክኒ እዛ። ናትካ ኣውቲስታ እሞ እዛ ሩብና ዓርከይ ጸማም ጥራይ ክኾን ዘለዎ። ኪደ ጸማም ከልቢ ናይ እስካ ሎማጽ። በል እንታይ ደኣ እሞ ክብለካ፣ እንታይ ደኣ እሞ እስኻ ኣነ ክዝውር፣ እስኻ ክትልፍልፍ፣ ኣነ ክዝውር፣ እስኻ ክትልፍልፍ፣ ሸለው ክተብለኒ? ኣታ ካብ እምባሴራ ሸለው ኣብልካ ኢለካ ኣለኹ። ኣሕቢሩ፣ ኣሕቢሩ እብለካ ኣለኹ። ኣነ ነረካ ዘይትርድኣኒ ነገር ኣሎ። እዚ ኣነ ዝሰርሖ ስራሓት እኮ ሪኢኻ ኣለኻ፣ ዘፍቅሮ ሞያ ስለ ዘይረኸብኩ እየ። ንኣብነት፣ ናይ ሕልምኻ ጓል ክሳዕ ትረክብ፣ ኣዋልድ ትቀያየር ኢኻ። ኣነ ድማ ስራሕ እቀያየር። ምኽንያቱ፣ ስራሕካ ኢንጆይ ክትገብሮን ክትዕወተሉን እንተኾንካ፣ ከተፍቅሮ ትኽእል ኣለካ። Do you know love? ጀርመናውያን እንታይ ይብሉ? Ich liebe dich፣ የፍቅረኪ። ንመን? ንዶና። ኣነ ኸኣ ንስርሐይ Ich liebe dich ክሳዕ ዝረክብ። ኣንታ ንዓ Ich liebe dich ዓርከይ ንዓ እሞ ንዓይ ስምዓና። ኣንታ ናትካ ስራሕ እኮ እሞ ነነጢርካ ጠጢዕምካ ኮይኑ። ትማሊ ፋጉሮ ነይርካ፣ ብቐዳማይ ፍለኛ እሞ ነይርካ፣ ሽዑ ጣሕኒት፣ ሽዑ ደዋሲት። ኣንታ እስኻ እኮ ጸኒሕልኪ እኮ ትብላዕ ኣላ ኢልኪ ስትሬት ስራሕ ትጅምር እስኺ ትገድፍኒ። እንታይ ኸ ስትሬት? ስትሬት ናይ ምሸት፣ ኣሕዋትና ዘ ናይ ምሸት። ኣሃ፣ ኣምቡል ምሻጥ። ኣይ፣ ኣታ ክገደፈኒ እንዶ ካብ ዝወዓል እኮ ይትኽፍኣኒ። ኪድ እንዶ ምሽ ዘፍቅራ ረኺበ ብምሉኡ ነብሳ እዝኒ ረኺበ ትብል ኣይነበርካን። ኣንታ ብዋዓከ፣ ኣነ ደኣ እንታይ ይብሉ ጸዓዱ እስካ ደንስ ደንስ እሞ ስራሕካ ኣይትረስዕ። ኣንታ ሰባሕ ንግሆ ተሲኤ እኮ ንዓይ ኢለ ክሳብ ስራሕ ትኸፍት እኮ እየ ዝጽበ ዘለኹ እምበር፣ ብሰብሒ እኮ ንዓይ ዝጽበ ዘለኹ። ኣይ። ደይስኻ መጻኒሕኻ ዘለኻ። ዋእ፣ ክኸደልካ እየ፣ እስኪ ተኺድካ ኪደልና በጃኻ። ኣታ ኺድ እንዶ በል ሕራይ ርእየልካ ኣለኹ፣ ኺድ ጥራይ ዕጣንካ ሽጥ ርእየልካ ኣለኹ፣ ተኺ ከይውዳእ እሞ ኣብዚ ዕዳኻ ከይትኣቱ። ባይ። ክንውዳእ እባ፣ ዛረብ ዓርከይ ሕራይ፣ ክንውዳእ። ሕራይ፣ ወዳእ፣ ወዳእ። ኩሉ ዘረባ ተወዳእካዮስ ቢራይ ዘወዳእኮ ድዩ መሲልካ? ወዳእ፣ ወዳእ። ዋ። ዋ፣ ቃንዛ? ካብ ሞዚኣ ኸኣ፣ እንታይ እዚኣ ኸኣ፣ እንካ ደሓን፣ ደሓን፣ ኣብዚ ሓቢለ ክበካ ኸኣ። እዚ ቢዝነስ ካርድ እንድዩ። ንዓኻ፣ እዚኣ ንዓኻ እያ። እዚን ከዓ ዕድል፣ ዕድል ኣብለለይ ኢኻ፣ ዛርብና ዓርከይ፣ እታ ስራሕ እኮ ብቤተሰብ እዩ ኮይኑ፣ ቢዝነስ ካርድ እዩ ኮይኑ ዘሎ። እዋ። ሸር ግበራ ኢኻ። ሸር በላ ኢኻ፣ ዛርብና ዓርከይ ርኢኻ ኣለኻ። እዚ ብቢዝነስ መልክዕ እየ ኣቕሪበ ዘለኹ። ኣብ ኣውቶቡስ ኣይትበል፣ ታቤላ ኣይትበል። ኣብ ማልያታት ኩሉ እየ ዘርጊሐ ዘለኹ። ቦቢ መሸጣ ዕጣን መጣ፣ ዋይዛ ወዲ። ኣቲ ከምዚ ርኢኺ ኣለኹ፣ ስራሕ ተቐያይሩ ኣለኹ፣ ስኽ እኮ ጸኒሕ ኢልኪ ምንጻል ጥንሲ ስራሕ ክትጅምሪ ኢኺ። ቦቢ ምንጻል ጥንሲ ድል ቢዝነስ ካርድ ከተውጽእ። ምንጻል ንስራሕ እሞ መዓዝ ይቋርጽ እዩ? ስለ የፍቅሮ ቀደም ይቋርጽ እዩ። ድስትን ጥንስን ፈላሊ ኣኽ ጥንሲ የብለካ ኣለኹ። ኦ፣ እዚኣስ የለኹላን። በበይ እዚ ግን ብመንግስቲ ክትኽሰስ ደሊኻ? የለኹላን እዚኣስ። በስመ ኣብ እንዳሰብ ገበረ ግዘፍና። ቲሞ ዓይነይ፣ ቲሞ ዓይነይ፣ ወይ፣ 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 ቲሞ ፍቅር፣ ቲሞ። ኣቲ ኸመይ? ሰላም ድዩ? ኣብ ፖስታ ድዩ? ጽቡቕ። ክገርመክስ ብናፍቖትክስ ኣይርኢ ይሰምዕ፣ ኣይርኢ ይሰምዕ ኮይነ ቀኒ። ብሓቂ በል። ስኾርምየኒ እንዳበልኩኺ። ክገርመኪ ግሪኻውያን ብዛዕባ ፍቕርስ እንታይ ይብሉ መስለኪ? ፍቕሪ ልክዕ ከም ግሮሶ ናይ ልቢ እዮም ዝብልዎ። ከምዚ ዘይቲ ዘይብላ መኪናን ፍቕሪ ዘይብሉ ልብን እናሓደሩ ጥሪፍ ጥሪፍ እዮም ዝብልዎ። እዋ፣ ስማዕ እስከ፣ ኣብ ግሪኽ ነይርካ ዲኻ? ኦ፣ ቲማ ዓይነይ፣ ዘየለኺ? እዋ፣ ከምዚ ከማይ ናይ ሓበሬታ ምእካብ ልምዲ ዘለዎ ሰብ ግሪኽ ምኻድ ኣየድልዮን እዩ። ኣክሰስ ናይ ኢንተርነት እንዳለካ ጣዕ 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 ኣቢልካ ግሪኽ እንታይ ትብል ኣላ፣ ጣዕ ጣዕ ሎንዶን እንታይ ትብል ኣላ፣ ጣዕ ጣዕ ኣብኣ ከላ ርክብ ኢኻ ተብለላ። ኣበይ ኢልክዮ ቲማ ዓይነይ፣ ኣ? እዋ። ኢንተርነት ንፌስቡክን ንኢሞን ክትጥቀምሉ በዓል ጎግል ሃይ ኢልክዮም ኣይትፈልጥን ኢኺ። ዋ፣ መን እዩ ዝብለካ? ከማይ ከማን ጎግል ዝጥቀም ሰብ ዘየለ። እውይ፣ ኣምነኪን እየ ቲማ ዓይነይ። ጎግል ትጥቀምሉ? ንምንታይ ደኣ ትጥቀምሉ? እውይ፣ ሕጂ ንፈለማ ግዜ ሓጻር ሕቶ ሓቲትካኒ። ኣሃ። በል ስምዓኒ፣ እንታይ ይጥቀመሉ መሲልካ? ሓደሽቲ ስታይላት ዘዝመጹ ምሽ ኣለካ፣ በዓል ሰዓታት፣ ክዳውንቲ፣ ሜክኣፕ፣ ገለመለ። ከምኡ እየ ሓበሬታት ዝእክበሉ። እዋይ ቲሞ ዓይነይ፣ ፋሽን ደኣ ትርኢ ኣለወ። ኣንታ ዓለም ኣበይ ናይ ቴክኖሎጂ በጺሓ ኣላ ፈሊጥኪ ኣለኺ ንስኺ? ዋ፣ ኣቲ ኣፍሪቃውያን ግደፍና እሞ የለና እና ድሕሪት እና ተሪፍና ኣለና። ብሓጺሩ ክነግረኪ፣ ኣብ መንጎ ኣሜሪካን ኣፍሪቃን በጺሑ ዘሎ ናይ ምዕባለ ፍልልይ እንተዝረአ ብኪሎ ሜተር ተዝዕቀን ካብዚ ናብታ ዝረሓቐት ፕላኔት ምበጽሐ ነይሩ። ከመይ እሞ ክረድኣኪ? ንኣብነት ምዕባለ ብሓደ ፈረስ እሞ ግለጽያ። ልክዕ ኣሜሪካውያን ኤውሮጳውያን ነቲ ፈረስ ኣብ ሕቖኡ ተወጢሖም ነቲ ልጓም ሒዞም ኣለዉ። ኤስያውያን ከኣ ኣብ ድሕሪኡ ተሰሪዖም ኣለዉ። ኣፍሪቃ ዓዲ ከኣ ብድሕሪት ጭራ ሒዛ ኣላ። ጭራ ዝሓዘ ሰብ ከኣ እንትርፎ ፈስን ፋንድያን ካልእ ወላ ሓደ ኣይረክብን። እዋይ፣ እዋይ ኣፍሪቃ ዓዲ፣ ኣንቲ እዞም ኣፍሪቃውያን ተሰማሚዕና ምስ ዘለና ጸጋታት ተሰማሚዕና ንኣፍሪቃ ናብቲ ቅድሚት ናይ ፈረስ ምዕባለ ተነእትዋ ነይርና፣ ንበዓል ኣሜሪካ ርኢኺ ኣለኺ፣ ንበዓል ትራምፕ ፈስን ጥራጥን ጌርና ጫጫጭ መበልና ኣለን። ኣበይ እሞ ሽማ ዓይነይ፣ ኣ? ንበዓል ንኣኽን ሒዝና ካብ ፋሽን ደይ ትሓልፍ ርእሲ ሒዛ ተሪፋ። ኣሕ። ያኢ ካባኻ ስተንቲነ ገለ ማለትካ እዩ። ኣነ እኮ ወናኒት ቡቲክ እየ። ጽባሕ ንግሆ ኸኣ ዓቢ እንዳ ክዳውንቲ ፋብሪካ ክህልወኒ እየ ዝደሊ። ኣብዚ ኣለካ ጨለ ዘረባ። ኣንቲ ቲሞ ዓይነይ ኣበይ ጸኒሕኪ ዳ ዝጥዕም ዘረባ። ግን ቲሞ ዓይነይ እንታይ ክትገብሪ ኣለኪ መስለኪ? ሎካል ጥራይ ክትሕዚ የብልክን። ኢንተርናሽናል ዝኾነ ክዳውንቲ ክትሕዚ ኣለኪ። ማለተይሲ ኣብ በዓል ኣሜሪካ፣ ኤውሮጳ ኬድካ ቲሞ ማርክ ዝብል ክዳን ክለብሱ ክኽእሉ። ሕጂ ሕጉስካኒ። ኣቲ ንርኣ እሞ ኩሉ ግዜ መሐጎስ። ሽዑ እንታይ ኢና ንገብር መስለኪ? ከምዚ ንሶም ፋሽን እንዳበሉ ነዚ ክዳውንትና እንዳቆራረጹ፣ እንዳቆራረጹ ክንዲ ባዕልኻ ኣብልዮ ባዕልኻ ስቴ ዝገብሮ ዘለዉ፣ ንስኺ ኸኣ ነዛ ፋብሪካ ፋሽን ቆራጽን ቆራጥን ቆራጽን ቆራጥን እንዳሰራሕኺ ነዞም ደቆም ጥርሖም ነትርፎም ዶ የለና? ካላስ በቃ። ማለተይ ናብ ዘበነ ምዃኑ ንሶም ዳርጋ ጥርሖም ክኸዱ ጀሚሮም እዮም ተመሊሶም እዮም ናብኡ። ኣንቲ ዝገርመኪ ናይ ሎሚ ፋሽን እኮ ከመይ ተጸሊሉ ዘሎ፣ ኣነ ብጣዕሚ እኮ ገሪሙኒ ዘሎ። ኣንቲ ብቐዳማይ ነታ ራህዋ ጓል ሓትነይ ትፈልጥያ እንዲኺ፣ እታ ስቕ ኢላ ቆልዓ። ብቐዳማይ ገዚኣታ ድመጸ ቀሚስሲ ኣንቲ ትጨብጠኒ፣ ብሓንቲ ኢደ እኮ ከምዚኣ ገይረ ትጨብጣ ትጨብጠኒ። እዋ፣ ኣንቲ ሜትሮን ፈረቓን ደይትኸውን ፈትሊ ገይሮም ሰሪሖማሲ ኪሎን ፈረቓን ዝኸውን ገንዘብ ሓትዋ። እውይ ነዚኦም እኮ ገለ ርከቦም ተኾርምየኒ። ዛርቡን፣ ክነዕርፍ ሓንሳብ ደኺምና ማይ ክንሰቲ። ሓተቲ ማዓይነታ ኮንክቲ። ኣነ ኸማን ክንዲ ተዛሪበ ማይ ክሰቲ ዘይበልኩሲ ንስኺ? አ? እንታይ መሲልካ? ዕላልካ ኣይጸላእክዎን፣ ማለት ደስ ኢልኒ። ዋ፣ ግን እዝነይ ስትራባ ገይርለይ። እሺ። ዋ፣ ቁሩብ ዕረፍቲ። ደሓር ከኣ ብምሉኦም ኣወዳት መሓዙተይ ከምዚ ከማኻ ኣይኮኑን። ኩሩዓት እዮም። ዋ፣ በጃኻ እስከ ኩሩዕ ኩን። ዋይ ኮትንያ። ኣንታ እዚኣ ዳርጋ ኤፎን ዶ ሓጥክና እንድያ። ሕጂስ ከመይ ኢኺ ማለተይሲ ኩሩዕ ኣይኮንካን፣ ለፍላፊ ኢኻ፣ ፎኪስ ኢኻ ዲኺ ትብልኒ ዘለኺ? እወ። መንጋጋኻ ብዓርፎ ኣስናንካ ከይረግፍ። ደሓር ከኣ ከምዚ በንዚን ዝወደአት ማኪና ጥርፍ ጥርፍ ከይትብል። ኣይ፣ ደሓን በቃ፣ ቲሞ ዓይነይ ደሓን ቀሪበ እንዲ ክውዳእ ንእሽተይ ከስተንፍስ። እዋ። ኣታ ብምንታይ ኢኻ ከተስተንፍስ? ብኣፍንጫኻ ዲኻ ዋላ ብኣፍካ? ኣቲ እንታይ እሞ ዘረባ ትንፋስ እንድዩ ክዛረብ ማለት እኮ ሕጽር ዝበለ መንገዲ። ደሓን። ከይሰጎካ ሕልና ኣይገብረለይን እዩ። እንተ ኽኢልካ ግን ሓንቲ ደቂቕ እንድሕር ስቕ እንተ ኢልካ፣ 100 ብር ክስልመካ እየ። ችዲ። ብሓቂ። እዋይ ጓል ሃብታም ምዃን። ደሓን፣ ደሓን፣ እንታይ ይገብር የለን መሰለኪ፣ ደሓን። ከም ንመጻኢ ወናኒ ሾው፣ ወናኒ መጠንሲ፣ ሓንቲ ሕቶ ክሓተኪ ደልየ ኣለኹ። ኡፍ፣ ውይ። ኣታ እዚ ንቃለ መጠይቕ ገለ ትብሎ ዘለኻ ግዜ እኮ ወዲእካዮ። ኖ፣ ኖ፣ ፍቓድኪ ክሓትት ኣለኒ። ኣነ እኮ ከም ወናኒ ሾው መጠን፣ መሰል ናይቲ ዓማዊለይ ከኽብር ኣለኒ። ክገርመኪ። ጀምር። ሕራይ ቲሞ ዓይኒ። እንታይ ድየ ክብለኪ ደልየ ቲሞ ዓይኒ መስለኪ? ማለትሲ፣ ዓርኪ ክኸውን፣ ንዓኺሲ ሰብኣይ ክኸውን ትደልዮሲ፣ ከመይ ዓይነት ክኸውን ትደልዪ? መቸም ፍሉጥ እዩ፣ ከምዚ ከማኻ ከም ትብሊ ፍሉጥ ነገር እዩ፣ አ? ኣታ ክንደይ ከ ክትደፍር ኢኻ ወደይ? ኣሽንኳይዶ ሰብኣይ ክትከውን ወላ ቤተሰበይ ክትከውን እኮ እየ ዘይምነ። እንታይ ሕጂ እዚ ድሂልኪ ገለ ከይትሓስብዮ ክነግረኪ ቲሞ ሓፍተይ። ምድሃል ገለ ከይትሓስብዮ፣ ኣነ ስሚዕ ከለኺ ናይ ኣሜሪካ ምትእትታው ደሎ ምድሃል እዩ ዝፈልጥ፣ ኣይኮነን እዚ ናትኪ። ዋ። እስከ ሕጂ ሕጽር ኣቢልኪ ነግርኒ፣ ከመይ ዓይነት ወድስ ትደሊ? ኣነ ዶ? እዋ። ጽቡቕ። በቃ፣ ናይ ስታይል ሰብ ኣለካ ምሽ? ክዳውንቱ፣ ኣቀማቕምኡ፣ ከምኡ ጥራይ ከማን ደይኮነ፣ ስርሑ፣ ባህርያቱ፣ እውይ፣ በጃኻ፣ ብዙሕ ዘይዛረብካ። ኣታ መቀዘ ግን ናይ ዘረባ እዚኣ እዛ መልሓሲና ኮይና ክነጥፍእ ኣወደ። ኡፍ፣ በቃ፣ ፍሉይ ወዲ እዩ ዝብርሃኒ። ሕጂ ግን ደኺመ ኣለኹ። ጽባሕ ዶ ንቐጽላ? ግን ስምዓኒ እንዶ። ግን ኣጋውላኻ ደስ ኣይበለንን። ማለት ዘፍቀርካኒ ኢኻ ትመስል። እውይ፣ ረኺብክኒ ዕገለ ውሰዲ። ራይ ናይ፣ ናይ አንድ ቡና ስጥያት በእናትህ፣ እኔ የምከፍለው። ማኪያቶ ትሕሸክ ዋላ? ማኪያቶ ይሁን፣ ማኪያቶ ይሁን። ማርያም ኣስመረይቲ ትርከብ ክረኺብክኒ፣ ልክዕ ረኺብክያ። ኣታ ክንደይ ከ ክትደፍር? ደሓን፣ ማለት፣ ከም ናይ ልበይ መሓዛ ክገብረካ ፍቓድ ንእሽተይ ሂበካ ኣለኹ። እንተ እዛ ናይ ፍቕሪ ገለ ካልእ መዓልቲ ምስ ትደግማ ግን ብናይ ፈጣርን ብናይ መንግስቲ እዋ፣ እዋ፣ ክኸሰካ እየ። እዋ፣ እዋ፣ ንዕ፣ ንዕ፣ እዛ ሓፍተይ ደሓን ብፈጣሪ ትሕሸኒ እታ ክሲ፣ ፈጣሪ መሓሪ። ኣብ ኢድ መንግስቲ እቲኽና ንብል ባዕልና። እምቧ፣ ኣንታ ክንዲ ዘፍቀርካ ክትኽሰስ ዲኻ? ኣታ ክትፈልጥ ክነግረካ። ኣነ እኮ ነቶም ኣለዉ ዝበሃሉ ናይ ስታይል ኣወዳት ዘቕበጽኩ ሰብ እኮ እየ። ቲሞ ዓይነ፣ ኣረ እውን እኮ ፍሉይ ናይ ዘረባ ስታይል እኮ እዩ ዘለና። ካብ ንዓኻ ዓርክኻ ክኸውን፣ ትፈልጦ ዲኻ እቲ ከልብና ቦቢ? ንዑ ዓርኩ ክኸውን ምሕሸኒ። ምኽንያቱ ኣታ እሱ ኩሩዕ እዩ። ካልእ ትረፍ ጋሻ ተመጺስ ውሓ ይብልኒ። እንታይ ደኣ ይብል? ብልዕልና ስተይልና ዝጎደሎ ተለኽን ምልእ እብል? እንታይ ደኣ እብል እሞ? እሞ ክነግረኪ ኸኣ እዚ ኸኣ ኩሩዕ ኣይኮነን ክነግረኪ፣ ፈራሕ እዩ ዝበሃል። እዚ ክንድዚ ግዜ ከማን ይበኪ። ከይደ ኣለኹ፣ ከይደ ኣለኹ። ኣታ፣ እንካ፣ እንካ። እዋይ፣ ኣውዲቐየ እንዴ? ሶሪ። ቲሞ ዓይነይ ኣታ፣ ከተውድቕ ስኻ ወሪድካ። እምበር ከለካ ድዩ? ደሓን። እዚኤን እንታይ ኣሎ መሲልካ? እዚ ብምሉእ ክዛረቦ ዝጸናሕካ ከም ዜና ዝተሸጠልካ ጌርካ ሕሰቦ። ያላ። እወይ ቲሞ ዓይነ። ውይ፣ ውጻለይ በጃኻ። ክንድዚ ትድፍዒ ተኾንኪ ደኣ ሰባሕ ሰባሕ መጺአ ክባርር ንክት ከውዕለኪ እየ። ተኾርምየኒ። ግን ስምዓኒ፣ እወ። እዚ ከምዚ ፖለቲካ ዶ ገለመለ ከይተስምዓኒ። ኣነ ሰሓቕ እየ ዝፈቱ፣ ተረዲኻኒ? ደሓር ከኣ ከም ትፈልጠኒ ናይ ፋሽን፣ ናይ ሞዴል ገለ ኣውታት። እዋ። ናይ ባኮ ሕጊ ሒዝካ ትመጽእ። እዋ ቲሞ ዓይነ፣ ሕጂ እንዲኺ ዘንጊዕኺ ዘለኺ። ኣብዚ ግዜ እዚ ደኣ እሞ ከም ፖለቲካ ንላዕሊ መን መሰሓቕ ኣሎ ድዩ? ሞይቱ ዶ ኣይሞተን ኢሎም ፖለቲከኛታት ቁማር ከተሕዙ ውዕሉ ኣለዉ። ኣብ ገዝኦም ተዓጽዮም ላይቭ ወጺኦም ንህልክ ካብ ሎማዓንቲ መንግስቲ ናይ ኤርትራ እየ ገለ ካብዚ ንላዕሊ ሰሓቕ ኣሎ። ውይ። ሰባሕ ሰባሕ ኣታ ቻው። ከምጻልኪ ቻው ጥራይ። ኣታ ቆልዓ ዝገበረትኒ እኮ፣ ኣታ ወዲ፣ ኣታ ትፈልጥ ዲኻ? ኣታ ኤፋን እኮ ከምዚኣ ገይራ ቆልዓ ቅብል ኣቢላትኒ። ንዓይ ዶ ኣቢላትኒ? ኣታ ከመይ ዝበሎ ስምሕኪያ እዩ ወደይ፣ ዛታ ንዓይ ይብለካ ኣለኹ። ባዕ! ሰር መዓርኪ ካብዚኣ ትገብረኒ ዘለኻስ እንኳዕ ንዓኻ ከማን ገበረትካ። እንኳዕ ከማን ገበረትካ። ኣታ ብመዓርኪ፣ ኣታ ኣነ እኮ ከመይ ዝበለ ሾማን እኮ እየ፣ ሓጋዚ ዝሰኣንኩ ከመይ ዝበለ ሾማን እኮ እየ። ናይ ሓሶት ጋዜጠኛ ማለትካ ድዩ? ክላ፣ ኣታ ሎሚ ደኣ እሞ ኩሉ ብደረጃ ዓለም እኮ ኩሉ ጋዜጠኛ ሓሳዊ ወልፋስ ወልፋስ እኮ እዩ ኮይኑ ዘሎ። እምበር ጋዜጠኛ ትርጉሙ ዶ ክነግረካ? ጋዜጠኛ ማለት ኣብ ጎኒ ህዝቡ ንህዝቡ ከዓ ሓቀኛ ሓበሬታ ዝህብ እዚ ጋዜጠኛ ይበሃል። ኣንታ እዞም ናይ ሎሚ ጋዜጠኛ፣ ጋዜጠኛ ድዮም መሲሎምኻ? ደየለው ብርብድ ብርብድ ጨነውቲ እኮ እዮም። ክነግረካ ከዓ በቲ ቀደም ጋዜጠኛ ማለት ኣርማ ቃልሲ እዩ ነይሩ። ሕጂ ምስዚኦም ተሪፍና ኣይንዓቢ። ዛርማ ዓርከይ ዘረባ ግደፍ። እንታይ፣ ሕጂ እንታይ እዩ መደብካ? ኣነ ዶ መደበይ ዶ ናተይ ዛሬ ሾው ትብል መደብ ክኸፍት እየ። ኣሃ፣ ናይ ሓሶት ጋዜጠኛ ሾው። ኣንቢበካ? እታ ከምዚኣ ኢኻ ወደይ፣ ሎሚ ዳ ኩሉ ሰብ እንዲ ሓሳዊ ኮይኑ ዘሎ። ወላ ነብስና እኮ ኢና ንሕስዋ። ነዴና ንሕሱ፣ ንሓውና ንሕሱ፣ ንሓላፊና ንሕሱ፣ ንሓላፊ መንገዲ ንሕሱ። ኣነ ከማን ንዓኻ ሕጂ ሕስወካ ኣለኹ። ኣይ፣ እዚኣስ ሓቂ ተዛሪብካ ዘላ። እዚኣ ፈተውካ ሓቂ ምዝራብ። ካባኻ ዝዓቢ ሓሳዊ ኣሎ? ኣንታ እዚኣ እኮ ኢኹም እዛ ጀማዓ ምርዳእ ትኣብዩኒ ዘለኹም ንዓይ። ኣንታ ክነግረካ ደኣ ኣነ ምግናን እዩ ዝበሃል እዚ ናተይ። ኣጋንኖ ዝበሃል ነገር ትፈልጦ ዶ? ንኣብነት ክነግረካ ብትኽክል ዶ ክረድኣካ? ናይ ቀደም ኣቦታትና እንታይ ኢሎም ኣጋንኑ ነይሮም መስለካ? እወ። ኣነ ንዓኻ ካብ ዝጠልመካ መሬት ኣፋ ከፊታ ክትውሕጠኒ ይሓይሽ ይብሉ ኣለዉ። ኣነ ካብ ከምዚኣ ድገብር ስረይ ብክሳደይ ክትወጽእ ኣየነይቲ ስረ እያ ብክሳድ ክትወጽእ ርኢናያ ንፈልጥ እስከ? እዚ እንታይ ይበሃል መስለካ? ምግናን፣ መማቕርቲ፣ እንዳ ክልተ ኣፉ ቀማቓሚ ርኢኻ ኣለኻ? ሕክያ ኩሉ ግዜ ቀመም ንስ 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 ኣቢልካ ይኸውን ዘሎ። ስቕ ኢልካ ኣይኮነን። ንኣብነት እዚ ጠፍናቕ ትራምፕ እንታይ ኢሉ ኣጋኒኑ? ንሕና ኢራናውያን ካብ ኒክሌር ኣጽዋር ወኒኖም ንርእሲ ይብለካ ኣሎ። ኣሜሪካ ምልእቲ ጥሒናስ ሓንቲ ኣይፎን ምስራሕ ይሕሸና ኢሉ። ካብዚኣ ትዓቢ ምግናን ኣላ? ሕጂ መን እዮም ተጣሒኖም? ኣሜሪካ እዮም ተጣሒኖም። ጥሕን ንበሉ፣ እታ ሶምስ ጥሕን ንበሉ፣ ንሕና እኳ፣ ኣታ፣ ነዚኣ፣ እዚኣ ዘላ፣ ኣይ፣ ምውጻእ እኳ፣ እያ ንውሽጢ ጥሒላ። ንዓ ደርቤሲ ነዚኣ ኖኪያ ኤስ ኣይፎን ምሓዝኩ ነይረ፣ ኣይፎን ምሓዝኩ ነይረ። ግን፣ ብምሉኦም ኣሜሪካውያን እንተተጣሒኖምሲ፣ እተን ኣይፎን መን ክሰርሐን እዩ? እዋ፣ ኣልቦ ብዓርከይ፣ ሕጂ እንዲኺ ደኣ ሕክያ ኣምጺኺ ደኣ። እቲ ስቴቭ ጆብስ፣ መጀመርያ ስቴቭ ጆብስ መስራቲ ኣይፎን፣ ፋዘሩ ሶርያዊ ነጓዳይ ነይሩ። ሸቃጢ። እወ፣ ሸቃጢ ነይሩ። ሽዑ ናብ ኣሜሪካ ማስተር ከጽንዕ ኢሉ ምስ ከደ፣ እታ ኣብኡ ዝነበረት ጻዕዳ ትሕብየልካ ንፋዘሩ ንስቴቭ ጆብስ። ምስ ሓበየቶ፣ እሱ ኸኣ ስሕብ ኣቢሉ ጣዕ ኣበላ። ጓል ጣዕ ኣይትብልን? ነታ ጓል ከኣ ፋዘራን ማዘራን ከኣ ኣየርላንዳውያን እዮም። ኣነ ዝበሎ ኣየርላንዳውያን እዮም። ነዚኣ ምስ ሰምዑ፣ ሎሚ ጓልና ጽባሕ ኣይጓልና ኢሎማ። እታ ጓል ዓቕላ ጸቢብዋ፣ ሽዑ ናብዝን ናብትን ኢላ ዓቕላ ምስ ጸበባ፣ ንውላድ ዘይነበሮ ምስ ሃበቶም፣ ብእንግሊዝ እንታይ ኮይኑ? ኣዶፕሽን ኮይኑ ኣኸሉ። ወፍያቶም። ወቃ። ግን እዛ ሩም ዓርከይ እታ ቃዕን ጣዕን ዝበልካያስ እንታይ እያ? እንደ፣ ዘርቡን ዓርከይ፣ ዘርቡን፣ ዘርቡን። ንስኻ ብዛዕባ ስቲቭ ጆብስ ክትዛረብ ከለኻ፣ ስቲቭ ጆብስ ዝመስረቶ ካምፓኒ ናይ ኣፕል ማለት እዩ። ኣብ ሰዓት ብር ብር ትብሎ ጸናሕካ፣ ኣብዛ ሰዓት እዚኣ 10,000 ኣይፎን ኣፍርዩ ኣሎ። 10,000 ኣፍርዩ። ኣነ ግን ሕጽር ኣቢለ ክገልጸልካሲ፣ ኣብ ዓዲ ኣሜሪካ ኣሜሪካዊ የለን። እቶም ናይ ብሓቂ ኣሜሪካውያን ቀያሕቲ ህንዳውያን እዮም ይብለካ ኣለኹ። ንባዕሉ ትራምፕ ኣሜሪካዊ ዘይኮነ? እንታይ ደኣ ኣሎ? ወዲ ገባር ከ ወሊደ እየ ባዕለ ይፈልጥ። ኣሜሪካዊ ከም ዘይኮነ ግን ነግረካ ኣለኹ። ኦ፣ ወይ ኣኽለካ፣ ኣኽለካ ዘረባ። ናብታ ቆልዓ ንግበር። እንታይ ኢላትካ? ኣንታ ናይታ ቆልዓ ደኣ እሞ ክንደይ ግዜ ክደግመልካ እየ፣ ካብ ኤፋን ሂባትን ንላዕሊ እንታይ ክብለካ? ስማዕ ኣሎ ቦብ ዓርከይ፣ ገለ ሽወያ ምኽሪ እንሻለካ ከምዚ ናይ 50 ቅርሺ ዕጣን ዶ ኾና፣ ሕክያ ተትበኒ እኮ ምሰለጠኒ ነይሩ። ኣብዚኣ? ክገብረልካ እየ። ብዓይኒ ሕክያ። ክገብረልካ እየ፣ ክገብረልካ እየ። ሕጂ ደሓን፣ ክንቆጽራ ኢና። ክንቆጽራ ኢና። ቅድሚ ንዓ ምቑጻራ ግን ንደሽን ኒኑን ቁጸሮም። ደሽን ኒኑን ቁጸሮም። ኣብ ማሕበርና ክነውርዳ ኢና፣ ማሕበርና። ሰዓት 4 ደሽን ኒኑን ኣብዚኣ ቁጸሮም። ሰዓት 5 ድማ ንዓ ነቲኣ ጓል። ክወርዳ ኣለዋ ማሕበርና እዚኣ። ባዕለይ ሽዑ መቑሽ ካብቲ ናይ 50 ቅርሺ ንላዕሊ ባዕለይ መቑሽ ገይረልካ እየ። ከይጠራጠር በዚ። ሳላ ምውፃእ ኢኻ እምበር ሰብኣይ። እወ። ስተይ ወዲ፣ ስተይ። ስተይ። ኮብራ፣ ስተይ። ስተይ ኮብራ ዓርኪ። ክትብል ኣብኡ ንበዓልቲ ኣልምፅ፣ ኣልምፅ ኣቢልካ ዋላ ወዳያ። ስተይ እቲ መንደፍ ተሓኒቕካ ትውድዳ ዳሕራይ። ከምዚኣ ጌርካ ፈንጠር። ደሓን፣ ንሱ ዓርከይ ስተ እስኻ። ምስኪናይ ውፅእ ኣሎ ኣብዚ። ስተይ። እሞ ክንዕልል። ክንቅጽሎ ዶ መደብና? ኣራይ። እምበኣር፣ ሎማዓንቲ መእከቢና ምኽንያት ካልእ ኣይኮነን። ናይ ዛርቤን ነገር እዩ። ዛርቤን ኣፍቂሩ ኣሎ። እዋ። ኣፍቂሩ? ጠኒሱ ዲኻ ኢልካዮ ዋላ ኣፍቂሩ? እንታይ ኣምጽኦ ክንድዚ ምስምባር? እንድዒ፣ ኣነ እኮ ሓሪሱ ዝበልክዎ ኮይኑ ሰሚዕኒ እኮ ካብ እንታይ ጠኒሱ ደኣ ክብሎ። ሓንሳእ እሞ ሓንሳእ፣ ሓንሳእ፣ ሓንሳእ። እታ ጓል እኳ እንተዘይረኣናያ፣ ዛርቤን ከም ዝበለና ግን ኩሉ ነብሳ እዝኒ እያ። እዝኒ ብምዃና ድማ ንሕና ተጠቀምቲ ኢና፣ ረባሕቲ ኢና። ከመይ ተልኩምኒ ተዕርፈና፣ ተገልግለና ኣላ ማለት እዩ ንዓና። ቤላ እዚኣ፣ እዚኣ ቤላ፣ እዚኣ ቤላ፣ ማራ ቤላ። እንታይ እስከ ዛሩ መዓልቲ 1 ሚልዮን ቃላት እያ ትዛረብ። ዋ፣ መን፣ ዛርቤን ዲኺ ዛርቤን ትብልያ ዘለኺ? እዋ። ቀጽሊ በሊ። ንሱ። ሽማ እዩ ደሓን። ንሱ፣ ንሱ። ቀጽሊ፣ ቀጽሊ። ስለዚ እታ ዶና ኸኣ እንድሕር ነተን 500,000 ሰሚዓቶ፣ እቲ ዝተረፈ ኸኣ ንመቕሎ፣ ኣይመስለኩምን? ዛሩ ዓርከይ ብጣዕሚ እየ ተሓጒሰ ዘለኹ። ካብ መጠን ንላዕሊ። ነዛ ጓል ንዓኻ ተኣኪባትልና፣ እዋ። ድራር ፒዛ ባዕለይ ከርእየኪ እየ። ዋ፣ ኣታ፣ ማራ ዶ ኣብዚሕኩም ዓርከይ? ዋ፣ ኣወጻጺኹምና እኮ። ዋ፣ ኣንታ ክንደይ ትዛረቡ ኢኹም? ማዕረ ክንድዚ ኢኹም ለፍለፍቲ? ክነግረኩም ከኣ መጀመርታ እያ ሙሉእ ነብሳ እዝኒ ነይራ እምበር፣ ሕጂ ከመይ ዝበለት ተራር መልሓስ እያ ተቐይራ ደላ ከኣ ክትፈልጡ። እዚ ከኣ ኣኪብና ደሎ። ኣታ፣ ኣታ ጃና፣ ምሳኻ እንዳወዓለ ደኣ ዘረባ ሚርካ ኣይትኸውን እምበር እንታይ ደሊኻ? ኣቱም ሰባት፣ ንዓይ ዶ ኣፍቂሩኒ ከይከውን? ዛርየ፣ ንዓይ ዶ ኣፍቂርክኒ? ሽሪ። ኣይ፣ ንዓርገዛ መንጋዛ ዘይባህልና። ኣብ ሃገርና ዲኣቶ ከምዚ ንወዲ ወዲ ንፈቓዳ ዲኣቶ፣ ደሓር ካብ ንዓርከይስ፣ ንዓኻ ኣፍቂረካስ ከተስምዓኒ ዋላ ክሰምዓካ፣ እ? ስምዑ እንዳ ያ ጀማ፣ ኣነ ዝገርመኒ ዘሎሲ፣ እንተ ንሱስ ኣፍቂርዋ፣ እወ። ንሳስ እንታይ ሪኣ እባ ክትፍቅሮ? ዘረባ? ዋእ፣ ነዚኣስ እንድዒ። ደሓን ደሽ ዓርከይ፣ ደሓን ደሽ ዓርከይ። ናብኡ ኢና እኮ፣ ኣነ እኮ ናብኡ ኢና፣ ናብኡ ኢና። ግን፣ እታ ጓል ከም መሓዛኣ ተቐቢላቶ እያ። ደሓን፣ ደሓን ደሽ ዓርከይ፣ ናብኡ ገጸይ፣ ናብኡ ገጸይ። ኣታ ከርግጸልካ እየ፣ ኣታ ከርግጸልካ እየ። እታ ጓል እኮ ከም መሓዛ ተቐቢላቶ እያ። ካልኣይ ግዜ እንተሓቲትካኒ ግን ኢላቶ። ናብ እዝግሄርን ናብ መንግስትን ክኸሰካ እየ ኢላቶ። ኣታ ሲሖኩም ደታ። ኣታ በጃኹም እስከ፣ ኣታ ነዚ ደኣ እሞ እዚ ከማን ውሒድዎ። ነዚ ኣይኮነን ዶ ናብ እዝግሄርን ናብ መንግስትን ናብ ተጣበቕቲ ሰብኣዊ መሰላት ከማን ክትከሶ ኣለዋ። ግን ምእንቲ ንሕና ክንስተር ክነርግጾ ኣለና። ዛራ ዓይነይ፣ ባዕለይ ከርግጸልኪ እየ። ሰዋሊ፣ ከመይ ዓባይ ታንኪ ትርገጽ? ኣጆኻ፣ ኣጆኻ ጥራይ። ኣነ እውን ኣብ ጎድንኻ እየ ዘለኹ። ኣነ ኸ ምስኡ ድየ ዘለኹ? ኣታ ከልቢ ስቕ ኣይትብል ኢኻ እስኻ። ቀጽል። ረቢሽካኒ እምበር። ቀጽል፣ ቀጽል። ግን ስማዕ እንዶ፣ ከመይ ዝበለት ትዕቢተኛ ጓል እያ እዚኣ? ደሓን፣ ደሓን ግን ነዚኣ ተዘይርጊጽያ ደሽ ይኮንኩን ከርእየካ እዛ ዓዲ ተሓዋጎስ ኢና። ኣይ ደሽ ዓርከይ፣ ጽቡቕ ሓሳብካ ጥራይ ይኹን እምበር፣ ኣንታ ደሽ ዓርከይ፣ እዚ ኸኣ ደኣ መሽመሸ ከምኡ ነይሩ ረጊጽካ ዘይንጠዓስ ነዚኣ ክትርግጻ፣ ኣታ ባኻይ ተስያ። ኣታ ንዓ እንደስኻ ገለ ግበረና፣ ኣታ ገለ እንዶ በለና። ን50 ቅርሺ እኮ ኢልካኒ ነርካ ዓንተ ወይ፣ ሞቕሽ ዘለዎ ግረ ከጸግዓልካ እየ። ስምዑ። እወ። ዓርከይ፣ እንታይ ኢኻ ትገብር መስለካ? እታ ጓል ካብ ኩሉ ኣብ ፋሽን ስታይል ክትግደስ መዓት እያ። ከምታ ነዚ ገብራ ኩሉ ግዜ ኩሉ ኣጋንኑ ኸኣ ፋሽን ስታይል ናይ ፋሽን ሰብ ምዃነይ ጣዕ፣ ጣዕ፣ ጣዕ ኢኻ ከተብላ ዘለካ። ኣቲ? ኣብተን ሰክቲ እስከ ሰክቲ። እንታይ ተኾንኪ? እንታይ ፋሽን ስታይል ኣለክ ደኣ? ክስኸ ፋሽን ስታይል ገይርኒ። ኣንታ ስቕ እንዳ በለ፣ እስኻ እኮ ካብቲ ፋሽንካ ወጺኻ እኮ ኢኻ ኣለኻ፣ ካብቲ ናይ ዋልኮ ወጺኻ ኢኻ ናይ ወዲ ኣብ ዓለም ለኸ ጋር ነው ዓለ። ርዝን፣ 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 ርዝን በሉ። ኣደፋ። ቲሞ ዓይነይ፣ ቲሞ ዓይነይ፣ ኮፍ በል፣ ኮፍ በል እስከ። እንታይ ይምጻእ? እንታይ ትስተ? እ? ቅረብ፣ ቅረብ፣ ክልተ ኢልካ ካብ ጣውላ። እ? ደሓን፣ ኣነ ስኽቲ እዚኣ ንዝኸፍሎ። ኣይ፣ በቃ፣ ሰብ ኣለኒ። በቃ። ክኸይድ እየ። ቲሞ፣ ገለ ደይትሰቲ? ኖ፣ ኖ፣ ሰብ ኣለኒ። ብሓቂ? እታ ገለ እባ በልዋ። ውሰድ እባ ገለ በጃ። ብዝኾነ እዚኦም እቶም ዝበልኩ ዝፈትዎም ጀማዓ እዮም። እዚኣ ኸኣ እታ ኩሉ ግዜ ዝዕለኩም፣ ሙሉእ እዝና። ሙሉእ እዝና። እዝና። እታ ገለ እንዶ በልና፣ እዚኣ ኸኣ እታ ዝብለኩም ቲሞ ኢለ ዝጽውዓ ናይ ልበይ ባሕቲ ጓል እያ። ጽቡቕ። ንመላለይ ይኾነና፣ እዚ ትሪኦ ዘለኻ ዓርከይ ቦቢ ይበሃል። ቦቢ? ዋ፣ ቦቢ እኮ ስም ከልብና እዩ። ኣጆኺ ኣይትሰንብዲ፣ ብቐደሙ ከልቢ እዩ ዝመስል። እንታይ ድዩ ይመስልኪ እቲ ዓይነይ? ክልቲኦም ሓደ እዮም። እቲ ይዛረብ፣ እቲ ውዕ ብል፣ እቲ ፍልልይ እምበር፣ ዳርጋ ከም ደሓን ቀስ ኢልኪ ምስ ግዜ ክትሪኦ ኢኺ። ቦቢ ከም ትሪኢ ዘለኺ ኣዝዩ፣ ኣዝዩ፣ ኣዝዩ ፈቃር ሰብ እዩ። ካብ ኩሉ ገንዘብ ምውጻእ ኣየፍርሕን እዩ። እቲ ዓይነይ ክነግረኪ ገንዘብ ምውጻእ ትበሃል፣ ፍጽም፣ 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 ፍጽም ገይሩ ከም ክኸፍል ወዲ ሓራም ከምኡ ዝበሃል የለን። ስራሕ ከዓ እሞ ግደፍ እያ፣ ጥዕም፣ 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 ጥዕም ከብላ ድዩ፣ ሸውያ ደፍርሓና ድሎ ኣብቲ ሓዳር ምስ ኣተወ ነዘን ኣንስቲ ጥዕም፣ ጥዕም፣ ጥዕም ኣቢሉ ሓዳር ምዃንኪ እያ። ምዃን ክንደይ ናይ እንታይ ገንዘብ ኣለዎ እዩ ሓዳር ጥዕም፣ ጥዕም ከብል። እዚ ትሪኦ ዘለኻ ዓርከይ ከዓ ደሽ ይበሃል። ካልኣይ ሽሙ ከዓ ኮብራ ኢልና ኢና ንጽውዖ። ምኽንያቱ መልሓሱ ኩሉ ግዜ ክዛረብ ከሎ ስእሉ ውጥም፣ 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 ውጥም ስለ ዘብላ ጸሓይ ሃሪማታ ጫፍ መልሓሱ ዳርጋ ጸሊማ እያ፣ ጸሊማ ክብለኪ እየ። እዚኣ ኸኣ፣ እዚ ወይዘሪት ወይዘሮ፣ መቸም እንድዒ ጾትኡ ክሳብ ሕጂ ኣይተረጋገጸን ኣሎ። ኒኖ ኢልና ኢና ንጽውዓ። እዚኣ ኣሕዋታ ዝሰደዱላ፣ ዝሓወሉላ ገንዘብ፣ ኮፍ ኢልካ ቸኮሌታ፣ ቶርታ ዝበሰለ ጥዑም ነገራት ምብላዕ ትፈቱ። ዳርጋ ዝበዝሐ እቲ ወጻኢታት እንኮላይ እዚኦም እዮም ዝሽፍንዎ። ደሓር፣ መወዳእታ ተሪፋትና ደላ፣ እታ ኩሉ ግዜ ዘዕለኩም ቲሞ ወናኒት ልበይ። እዚኣ እታ ዝበልኩኹም ሙሉእ ነብሳ እዝኒ ነይራ ሃንደበት ሙሉእ ነብሳ መልሓስ ተቐይረት። ብፍላይ፣ ብፍላይ ድማ ካልኣይ ግዜ ንፍቕሪ እንተሓቲትካኒ ብመንግስትን ብሰማይን ክኸሰካ እያ ዝበለትኒ ጓል እዚኣ። መዓርለ። እዚኣ ዘረባ ወዲኤ። ኣታ በጃኹም ዓገብ በሉለይ። እዋ። ንኣርባዕተ ሰባት ክላልስ 4 ሰዓት ዛረብ። ከይሓፈረ ኸኣ እምበር ንፍቕሪ ይሓተለይ። ደሓን፣ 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 ቲሞዬ፣ ደሓን ቲሞዬ። ክፋእ እኮ የብሉን። ኩላ ግዜ እኮ ዝዛረብ ሰብ ክፋእ የብሉን። ኣበር ዘይብሉ ሰብ ከ የለን። ኣበር ዘይብሉ ሰብሲ የለን። ደሓር ከኣ እዚስ ብዙሕ ዕላማ እዩ ዘለዎ። ብዙሕ ራእይ ዘለዎ ሰብ እዩ። ናቱ ቲቪ ውፅኡ ናይ ሾው፣ ጋዜጠኛ ኮይኑ ካልእ መደባት እዩ ዘለዎ። ንስኻ ሰይቲ ጋዜጠኛ ኮይንክስ ኮርዕርዕ ምባል ኣየቕርብ። ኣጆኺ፣ ኣጆኺ። ንሕጂ ክርብሸኪ እምበር፣ ጽባሕ ንግሆ ናቱ ሾው ምስ ከፈተ፣ ምሉእ መዓልቲ ኣብኡ ክዛረብ ስለ ዝውዕል፣ እምበሺ፣ ንስኺ ኢኺ ክትናፍቕዮ። እንታይ ድዩ መሲልኪ ጽብቕቲ? ዛሩ ወላ ሓንቲ ጸገም ዝበሃል የብሉን። ዘረባ ጥራሕ ሓንቲ ሕማቕ ዘላቶ እምበር፣ ኩሉ ነገሩ ማራ እዩ ሽኮር። ብፍላይ ስታይሉ፣ ኣከዳድንኡ ገለመለ ማራ ይውድእ። ኣቲ ሓፍተይ፣ ከማይ ጓል ኣንስተይቲ ዘይኮንክን፣ ክንደይ ክትጭክኒ ኢኺ? ዋ፣ እዚኦምስ ደሓን ዓናጅል ኣወዳት ከማን። ዋ፣ ኣነ ዝፈትዎ ወዲ እኮ መኪንኡ፣ ጨንኡ፣ ኣከዳድንኡ፣ ዋ፣ በቃ ፍሉይ ስታይል ዘለዎ ወዲ። ዋ፣ እዚ ደኣ እሞ ካብዚ ትብልዮ ዘለኺ ዋላ ሓንቲ የብሉን። በሉ ክትፈልጡ፣ ንኹላትኩም ናብ ፈጣሪ ናብ መንግስቲ ክኽሱ። ተኽሱ፣ ተኽሱ፣ ኣንተ ገለባ በል፣ ገለባ። ይንክን። ዋ። መልሓስና በር ንክን። ሳራ ከመይ ኢልካ መልሓስካ ትክብ ከም ኮብራ 10 ግዜ እናበልካ። ዋ። ዋ! ኣታ ክንደይ ትዛረቡ፣ እታ ኣብ ጉዳይ ሲ ማዕረ ክንድዚ ትልፍልፉ? በስመ ኣብ! ቲሞዬ። ኣቤት። ከም መሓዛኻ ክትርእይኒ ትኽእሊ ዶ? እወ። ከምታ ናይ ኣመልኪ ቁሩብ ፈይ ፈይ እናበልኪ ክትሰምዕኒ ትኽእሊ እንዲኺ? ኣታ እሱ ዳ ጸገም የብሉን። ካላስ በቃ፣ እንዳ እዚኣ እንታይ ዶ ካልእ እንታይ ደልየ ደኣ ኣነ? ናይ ፍቕሪ ሕማም ከይብለኝ ብቐደም እኮ ታይላንዳዊት ኣፍቂረ ይፈልጥ። ግን ስምዓኒ፣ ኣቤት። ንዓኻ ምስማዕ ስራሕ ስለ ዝኾነ፣ ከም መደበይ ይሰማዓካ። ጸገም የለን፣ ጥራይ ኣብታ ዝጠዓመት እስኺ ቆጺርኪ ቁጽር ኣቢልኪ ጸውዕኒ እምበር፣ ሕክያ ክንዲ ዝኸውን ዱብ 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 ዱብ፣ እስኺ ኸኣ በይ በይ በይ። ወዲና ጸገም ካላስ። የለን። ፍቕሪ እኮ ድበሃል ኣይብርሃኒ ድየ ሻዕርኪ፣ እንታይ ኣምጽኦ ፍቕሪ ፍርቕርዕ። ኣነ በዛ ነብሰይ ተብሬና እንቋዕ ረኸብና እምበር ተቓውሞ ዝበሃል የብለይ። ኣነ እውን እዚኣ እንተ ገይራትልና ነዛ ምስኪን ጽብቕቲ ጓል፣ ዋእ፣ ምስዚ ከፋቕራ ኣይደልን እየ። ኣይውዕሎን፣ ኣይውዕሎን። ሓቂ፣ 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 ሓቂ። ኣብዛ ጉሩና ድማ ካብ ሎሚ ማሕበር ኮይንክለኹ እምበር፣ ሎሚ ካብ እዚ ምፍቃር እኮ፣ ዕዉት ከልቢ ክንኽሰካ ሓይሽ። እዋይ፣ ሕክያ ኣምጺእኻ በባዕርከይ። ኣታ ብቐዳማይ ዘንብብኳ ብዛዕባ፣ ከይወዳእኽዋ እኮ እታ ዘረባ። ዋ። እዚኣ ናይ ሰሜን ኮርያ ምትእትታው ከይሃለዋ ኣይተርፍን። ዋ፣ እዚኣ ዕርክነት።